እስኺ ካበይ ሓላዊ መሕለውለዊ ልበሃል ለዓርኩ መባልዕቱ በሳሲቱ እእትዮዮ። ካብኡ ግን ሕዚ ናብ 6 ወርሒ። ሰላም ሰላም፣ ዝኸበርኩምን ዝኸበርክና ቻናለይ ቤተሰብ፣ ሃመይ እኒኦኹምለይ? ሃመይ እኒኦኹምለይ? ዳሕና ዲኹም? ኣነ ዳሕና እግዚኣብሔር ይመስገን። በብለለኹምዎ ሰላም፣ ፍቕሪ፣ ጥዕና ብዝሕ ትርፍ ይበለለይ ኣሕዋተይ። ሎማዓንቲ እንደገና ከምዚ ዝተለመደ ብሓንቲ ቪድዮ እየ መፅአ እኒኹ። ብመጀመርያ ግን እዚ ቻናል እዚ ሓደሽቲ ዝኾንኩም ሳብስክራይብ ምግባር ቤተሰብ ኩኑ። ቤተሰብ ዝኾንኩም ላይክ፣ ሸር፣ ኮሜንት ላገርኩም ኣበራትዑን ኣሕዋተይ። ብልትገብሩለይ ምብርታዕ ክብሪ ይሃበለይ። ካብኡ እንደገና ለለ ብቐደማይ ብለቐቕኽዎ ቪድዮ ኩልኽን ኣሕዋተይ ብጣዕሚ ሓዚንኽን ብመሰንጀር፣ ብዋትሳፕ፣ ብኢሞ፣ ካብኡ እንደገና ለለ ብካርድ ልደወልክናለይ ኣሕዋተይ ኢለ እኒአኽን እና ክብሪ ይሃበለይ። ብጣዕሚ እየ ለመስግነክን። እውነት ዝሮ ቃላት ኣነ የብለይ። ኩሉ ግዜ ኣነ ተኸተልተይ ኩልኽን መኽበርተይ ምዃንኽን ይኣምን እየ፣ መኽበርተይ ምዃንኩም ይኣምን እየ። እና ኣርኢኹምኒ እንደገና ክብሪ ይሃበለይ። ብጣዕሚ እየ ለመስግነኩም ኣሕዋተይ ማዕረይ። ኣዶ ትግራይ ሕማቕ ኣይትርአ። ኣዶ ትግራይ ጥራሕ ለይኮነት ኩላ ወላድ ኩላ ኩላ ናለለየ ተልያ ማለት እዩ። ሕማቕ ኣይትርአ። ናማን እየ ንብዓት ኣይትርአ ብትኽክል። ብውላዳስ ኣይትፈተን ኣሕዋተይ ማዕረይና። ብቐደማይ ብጣዕሚ እዩ ከፊእኒ ነይሩ። እዚ ግን እግዚኣብሔር ይመስገን ደስ ኢሉኒ እዩ። መድኃኔዓለም ጥራሕ ይመልአለይ ይብል ኣሕዋተይ ማለት እዩ። ከምቲ ኣነ ደስ ኢሉኒ ለለለ ልኩሉ ወላድ ልኩላ ወላድ ደስ ይበላ ኣሕዋተይ ማለት እዩና። ሎማዓንቲ ሓንቲ ሓፍተይ ተኣያላትኒ ኣጋጣሚ ሎማዓንቲ ቪድዮ ክለቅቕ ሓሰኽዎ ነይረ ሓቂ ንምንጋር፣ ግን ዓንተ ወደው ኢላትለይ ሓፍተይ ብጣዕሚ ተጨናኒቓ ተኣያላትኒ። ኣነ ሓፍትኺ ኣብ ዓዲ እየ እኒአኹ። መጀመርያ ብወለደይ ብኽብሪ ተመርዕየ ወሊደ ክልተ ቆልዓ ካብ ሓደ ሰብኣይ ወሊደ ነይረ። ኣጋጣሚ ኮይኑ ግን የተስማዕማዕናይ። ኣብ ሓደ ገዛ ክልተ ዓለም ኢና፣ ኣብ ሓደ ገዛ ክልተ ዓለም ኢና ንነብር ነይርና። ኣነ ልሓስቦ ካሊእ፣ እሱ ልሓስቦ ካሊእ፣ የተስማዕማዕናይ ተፋትሕና። ካብኡ ግን ምስኡ ምስ ተፋታሕና ብዓርከይ ዓርከይ ሓደ ወዲ ተፋሊጠ ተቐራሪብና። ብድሕሪኡ ሓደ ዓመት ጸኒሕና ምስቲ ምስ ተፋታሕና ብኡ ምስኡ ብዕርክነት ሓደ ዓመት ጸኒሕና። ካብኡ ጠኒሰ ወሊደ፣ ወሊደሉ። እቲ ወዲ ጽቡቕ ነይሩ፣ ዳሕና ነይሩ፣ ይሕግዘኒ፣ ጽቡቕ ነገራት ይገብረለይ ነይሩ። ብድሕሪኡ ግን እሱ ለ ኣሞሉ ላተቐየረ፣ ሓንቲ ሰበይቲ ዝነበረት መጀመርያ እትይዋ ዝነበረት ላብኣ ይኸድ ይበሃል፣ ካሊእ ካሊእ ይበሃል። ብድሕሪኡ ኣነ ላወሸቕኩ ላወሸቕኩ ላቐናእኹ ላቐናእኹ ኸይደ። ብድሕሪኡ ምስኡ ምጭቕጫቕ ኩሉ ግዜ ዓንጫቕ ምስ ኾነ ኣነ መሪርኒ፣ ወይም ፍትሐኒ ወይም ለ ሓዲኡ ግበረኒ ኢለዮ። ብድሕሪኡ እሱ ብጣዕሚ እዩ ልፈትወኒ፣ ይከታተለኒ፣ ላበይ ሃም ልኸድ፣ እንታይ ሃም ልገብር፣ ዕዳጋ ተኸድኩ ላበዳኒ ክላለ ኣውዩኒ። ምስ ኣበየኒ ግን ብህልከይ ህልካ እስኺ ካበይ ሓላዊ መሕለውለዊ ልበሃል ለዓርኩ መባልዕቱ በሳሲቱ እእትዮዮ። ካብኡ ግን ሕዚ ናብ 6 ወርሒ ጥንሲ እኒአኒ እና ኸዝስ ጭንቂ ኣትዩኒ። ምኽንያቱ መባልዕቲ መሳቲቲ ኣዕርኽቲ እዮም። ካብኡ እንደገና ለለ እቲ መጀመርያ ልገበረለይ ነበረ ኣቦ ውላደይ እንደገና ለለ ላተኸራኸረኒ፣ ብዙሕ ይፍትነኒ፣ ብዙሕ እንደገና ለለ ክሓንቀኪ እየ፣ ክቐትለኪ እየ ላበለኒ ልሃለየ ብህልክ የልካሉ እዚ እትየ ግን እዚ ለእትኽዎ ወዲ እዚ መባልዕቲ መሳቲቲ እኳ ዋላ ትኾኑ ካብኡ ለለ እንደገና ለለ ኣየል ጠቕመኒ ይኾነ በዓል ሓዳር እዩ። ኸዚ ግን እቲ ጥንስሲ ከውርዶ ይምች ዶስ ወይምስ ሃመይ እየ ልገብሮ? ኣነ ብጣዕሚ እዩ ጨኒቕኒ እኒኦ። ውላደይ ዘፍዚፈስ ላብ ስደት ዶ ከምርሕ? እንታይ ትመኽርኒ ብርሃን ሓፍተይ? ካባኺ ይኹን ካብ ክቡራት ተኸተልትኺ ሓፍተይ ማዕረይ ኢላትኒ። እና ዝሮ ዝሮ ኩልኽን ሃናፂ ርእይቶኽን ግለፅ ኣላ። ናማነ እየ ዝሮ ዝሮ ጓል ኣንስተይቲ ብዙሕ ነገር እዩ ለጋጥማ። ፎትያ ይኹን ብፍታያ ይኹን ብለይ ፎተየቶ ብዙሕ ነገር እዩ ለጋጥማ። ሓደ ካብ ሓደ ወዲ ተፋቲሓ ካልኣይ ወዲ ልክተእቲ ሓዳር ክኾነኒ እዩ እምበይ መቸም ላይፍ ከሕልፍ እየ ኢላስ ሓንቲ ጓል ኣንስተይቲ በተለይ ኣብ ውላድ ተበፂሓስ ልትቐርቦ ወዲ ተባዕታይ እኒኦ ኢለ ኣይኣምን። ካብ 100 90 ፐርሰንትስ በቃ ሓዳር ልትደሊ እያ እምበይ ናማን ከምዚ ላይፍ ዶ እንታይ ደኾን ዶ እንታይ ደኾን ደሲ ኣይመስለኒ። በተለይ ኣብቲ ውላድ ተበፂሓ ማለት እየ። ልትወልደሉ ወዲ ተኾይናስ በቃ ሓዳር ክኾነኒ ኢላ ስለ ልትኣምኖ እያ ኢለ እያ ንልኣምን ዝሮ። እና ሓፍተይ ኢለ እዩ። ብርግፅ መጀመርያ ወሊድኺ ክልተ ቆልዑ እግዚኣብሔር ይመስገን ሂቡኪ። ካብኡ እንደገና ለለ ተላሊኺ ዝሮ ብዚ በለ ብዚ ከም ዝልወልኽዮ መቸም ጓል ኣንስተይቲ ብዙሕ ነገር እዩ ለጋጥማ። ካብኡ ለለ ሓዳር ክኾነኒ እዩ እምበይ ከምዚ ክበኣሰኒ ኢልኺ ሓሰኹየ ወሊድኺ ሰለስተ ቆልዑ ፀላዒኖም ይፍሰስ። እግዚኣብሔር ይመስገን እዩ። ካብኡ ግን ኣነ እዛ ዓባይ ጌጋ ተጋጊኽያ ልብላ ግን ብህልክ ይህልካ ልገበርኩዮ ነገር እዩ። ብህልክ ይህልካ በተለይ ልጓል ኣንስተይቲ ልድሕሪት ለቕርያ ሪኢኽዮ ኣለኺ። ብዙሕ መስዋእቲ እያ ትኸፍል፣ ብዙሕ ነገር እያ ትበላሺ፣ ብዙሕ ነገር እያ ልተጥፍእ። ስለዚ ብህልክ ይህልካ ክትገብርዮ እየ ብነበረኪ፣ ዋላ ለግወርዮ፣ ዋላ ለግወርዮ ግን ክትጠንስዮ ነበረኪ። ኸዚ ክልተ የኾነይ ሰለስተ፣ ሰለስተ የኾነይ ክልተ ሓደ ኢኻ ኣበላሽኽን ኢኻ ሓፍተይ ማዕረ ህይወት ማለት እዩ። እዚ ማለት ሬ ሓደ ብህልክ ይህልካ መባልዕቲ መሳትት ማለት እኮ ኸዚስ መሓዙት እኮ እዮም። መሓዙት ኸዚስ ርኢኽዮ እስኺ ኣቲኽዮ ኣሕዋት ማለት እዮም። መሓዙትስ ኣሕዋት ማለት እዮም። ማለት መሳትቲ እሱ ለሃለ፣ እሱ ዓርኩ ለሃለ፣ እስኺ ለዓርኩ ኢኽን ኢኺ ማለት። ዝሮ ዝሮ ግን ርኢኺ ዕርክነትኺ ኣፍሪስኽያ እኒኺ ማለት እዩ። ቀዳማይ ነገር ርኢኺ ተኣማኒት ይኹንኺ፣ ያ ብቲ ሓደ ወገን ይቅርታ ግበርለይ እምበይ። ካልኣይ ነገር እንደገና ለለ፣ እታ ጓል ኣንስተይቲ ኸ እንታይ ገበረት እዩ? ብህልክ የህልካ ናብ ባዕልኺ ሰብኣይ ክትተሃላለኽሲ ናብ ናትኺ ህይወት ኣበላሽኺ። ኸዚ እታ ሰብሳ ዋላ እሞ ኣይስደዳ፣ ከም ዝብልኽዮ በዓል ሓዳር እዩ ትብልዮ ኣለኺ፣ ዋላ እሞ ኣይስደዳ፣ ግን ሕምስምስ ኣብዚ ገዛ ሃምለ ኣትኸ፣ ኣብ ርእሰይ ኣጥኒስኻ፣ ኣብ ርእሰይ ሃምዚ ጌርካ፣ ኣብ ርእሰይ ሃምዚ ጌርካ ልመጽእ ነገር ኸ። እዚ ህይወት ርኢ ካልኣይ ህይወትስ ኣበላሽኽኒ ኢኺ ማለት እዩ። ሳልሳይ ህይወት እንደገና ለለ ጠኒስኺ። እቲ ጥንሲ ኸ ዝረኣዮ ኣሜን ኢልካ ኣይተቐበልክዮን ኢኺ። ትሰዶ ኢኽን ኢኺ። ግን ሃብ መፍትሒ፣ ኣነ መፍትሒ ክበኪ ልኽእል ግን ኸዚ ንኣብነት ሲ ጥንሲ ስደደ ኣይብለኪ። ምኽንያቱ እቲ ፍጡር እዚ ሲ ቆልዓ እንታይ ሒዙ ሃም ንመጽእ ኣይፍለጥ እዩ። እንታይ ሒዙ ሃም ልውለድ ሲ ኣይፍለጥ እዩ። ርሑስ ቆልዓ ለኒኦ እዩ። ቆልዓ ኸ ተይሰደድኺ ትወልድዮ እኒአኪ ኢላ ኣነ ይመኽረካ ሃምሃማየ ማለት እዩ። ማለት ሳልሳይ ራብዓይ ክትጋገ ኣለኻ። እዚ ስረይ እቲ ቆልዓ ህይወት፣ ህይወት እንታይ ይበሃል? ህይወት ና ህፃን ህይወት ለ ትቐትል ኣለኺ። ናታ ሃማኺ ጓል ኣንስተይቲ ለይ ህይወታ ተበላሽላ ኣለኺ። ንባዕልኺ እንደገና ለለ የቐሰንኽን ኢኺ። እዚ ሰለስተ ግዜ ኣርባዕተ ግዜ ኢኺ ተበላሽ ኣለኺ። ካብ ሃሞ ግን እየ፣ ካብ ሃሞ ግን ውላድ ክለ ትወልድዮ እኒአኪ። ካብቲ ሰብኣይ እሱ ለ ክትርሕቕ እኒአኪ። ካብቲ ሓደ ሰብኣይ እንደገና ለለ እንድሕር ለፈራርሕ ኮይኑ ብበዝሒ ብርግጽ ለ ሓዳር ላይ ይገብረኪ እኮ። ሃመይ ድዩ ሲ ካብቲ ኢለ፣ ካብቲ ኢለ በዚሖም። ኸዚስ ካብ ዓርኩ ለ ውላዱ ለ ካብቲ ኢለ። ሃመ ገይሩ እዚ ምሳኽስ ክነብርስ ኣይኽእል እዩ። ሃምዚ ውላድኺ ክሕግዘኪ ግን ብሽማግለ ተትፈትሕዎ ኢለ ይመኽረኪ ማለት እዩ። ሓፍተይ ሓደ ሓደ ግዜ ልንሽወደሉ ነገር ንሕና ብህልክ ከምዚ ብትዕቢት ብኻሊእ ካሊእ ተኾይኑ ጸውርኣ ላብ ባዕልና እያ ትምለስ። ስለዚ ግን ኣነ ደቅኺ በታቲንኺ ልስደት ኽዲ ኣይብለኪ፣ ጥንስኺ ስደዲ ኣይብለኪ። እኳ ደኣ ሲ እንታይ እየ ክብለኪ ልኽእል? እቲ መጀመርያ ዝሮ ዝሮ መደራደሪ የብሉ፣ ተፋቲሕኩም ሓዳሩ ገይሩ ኣሎ። ዓርሱ ተጸጊዑ ልኽንዮ፣ ዓርሱ ባዕሉ ኸይዱ ልኽንዮ። ዝሮ ዝሮ እቶም ደቁ ግን ከምቲ ልበልክዮ ይሕግዘኒ እዩ ኢልክዮ፣ በቃ ይሓግዝኺ፣ ኣሚን ኢልኺ ትቐበሊ። እቲ ካልኣይ ሰብኣይ ኸ እንደገና ለለ ሓርደኪ ይበልኺ፣ ጎምደኪ ይበልኺ፣ ገለ ይበልኺ፣ ገለ ይበልኺ፣ ላፈራርሒ መቸም ምሳኺ ኣይነብር እዩ፣ ላፈራርሒ ብደጉኡ እዩ እምበይ። ከምዚ ትኾን ተሎ ግን እዩ ኣነ ብሽማግለ ተትፈትሕዎ ይብለኪ። ብሽማግለ በሃላየ፣ ሽማግለ ስደድሉ። ብጎኒ ኮይኑ ውላዱ ሃም ልሕግዝ ግበሪ። ካብቲ ሓደ ወዲ ግን እየ፣ ካብቲ ሓደ ወዲ ግን ተትርሕቒ። ካብኡ እስኺ እንታይ ኢኺ ክትኾኒ ዘለኪ ኸዚ? ንኹሉ እዚ ጸጊዑ ኣትሒዝኺ ግን ጠንካራ ኩኒ። ጠንካራ ጓል ኣንስተይቲ ተኾይና፣ ጠንካራ ጓል ኣንስተይቲ ተኾይና ኩሉ ግዜ ንብዓታ ኣብ ትርኣሳ እዩ። ትሓምቕ፣ ትበላሸ፣ ይኸፍኣ ይኽእል እዩ። ግን ዝሮ ዝሮ ላተምሃረት፣ ላለበመት፣ ዓርሳ ላኸኣለት ስለ ልትኸድ ድሕሪ ግዜ ህይወታ ኣሃም እያ ትኾን። ኣብ ጽቡቕ ህይወት እያ ልትነብር ማለት እዩ። ስለዚ ውላድ እንደገና ለለ ውላድ ርሑስ ውላድ እኒኦ እዩ። እንደይ ናማኔ ሓደ ሓደ ግዜ ሲ ብትኽክል እየ ውላ ቁርሱስ ውላድ እዚ፣ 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 እዚ ይበሃል ወዶ። ግን ህንደይ ብሃምቲ ቁርሱስ ዝበሃሎ ህንደይ ርሑስ ለኒ እዩ። ነዋዕሉ ትሕዝ ኣቢሉ ሓደ ቆልዓ ተተወሊዱስ ኣብ ክርስትንኡ ግዜ ህንደይ ጽቡቕ ነገር እንድሕር ዋይ ርሑስ ቆልዓ ይበሃል ዶ ኸዚ? ትኽክል እዩ። ቆልዓ እንታይ ሒዙ ሃም ልፍጠር ስለ ለይፍለጥ ህይወት ህፃን ተለይ ተቐጥፊ ኢለ ይመኽረኪ ሓፍተይ ማዕረይ ማለት እዩ። እና ኣሕዋት ኢለ ምኽርኹም ለግሱላ። ዘርሞ ዘርሞ ገይረዮም፣ ዘርሞ ዘርሞ ገይረ ክኸድል ስዑዲ እዚ ዝብል ትብሉ ኣነ ስዑዲ ኣይመኽረኪ ብዙሕ ዝለሎ ሰዓት ማለት እዩ። ግዜ ተመሓይሹ፣ ትኽክለኛ ግዜ እግዚኣብሔር ኣምፂኢልና። ካብኡ እንደገና ለለ እቲ ስደት ሃመይ እኒኦ ካሊእ ካሊእ ተረጋጊፅኺ ወይም ለቢ ሕጋዊ ነገር ተኾይኑ መቸም ታማ ኩላትና ኣሕዋትኺ ኣብኡ ኢና ነይርና። ገዛኻ ኢለ ሰድተካ። ተለይ ኮይኑ ግን ኣብዛ ሐዚ ለላ ሰዓት ስደት ለሎ ሰብ ሰልችይዎ ለዓድላ ትመለስ ለሃለየ። ኣብ ስደት ለሎ ሰብ ጨኒቕዎ ስራሕ ስኢኑ ለዓዲ ኢላ ለለሃለየ ካብ ዓድኺ ወፂኺ ላብ ችግር ለለ ተመሊስኺ ክትኣቲ ኣነ እዚኣ ኣየማኽረኪ። ዕዳ ተመሊስኺ ካብ ምውሳኽ ሓሊፉ ማለት እዩ። እና ሓፍተይ ዙሮ ኣነ ኣሃማየ ሃም ብርሃን እዚኣ ትመስል። ኩልኹም ኣሕዋተይ ኢለ ምኽርኹም ለግሱላ። በተለይ በተለይ ብቆልዑ ማለት እዩ። ቆልዑ ናማነየ ውላድሲ ብዙሕ መስዋእቲ የኽፍል እዩ። ካብኡ ለለ ግን ይሕጉሰካ እዩ። ጠንካራ እዩ ዝገብረካ ናማነየ። ትኽክለኛ ጓል ኣንስተይቲ ሲ በይና ልትባፅሕ ጓል ኣንስተይቲ ኮይና ጠንካራ እያ። ኩሉ ግዜ በቃ ተባዕ ሰብኣይ እያ። ስለዚ ግን ሓፍተይ ማዓረይ ልርእስኺ ልባዕልኺ እእምን እያ። ኣነ ተባዕ እየ፣ ኣነ ጠንካራ እየ፣ ደቀይ ልማንም ክህብ ኣይደሊ ኢልኺ እንድሕር ሓቦ ጌርኺ ርግፀኛ እየ። እንታይ ኮይኑ ድዩ ሰብ፣ እንታይ ኮይኑ እንድየን ሽንጉርቲ ቆፊረን እንደ ልበልዓ እኒዋ፣ ነጊደን ልበልዓ እኒዋ፣ ሓደ ሓደ ብንእሽቶ ነገር ለለ እንደገና እዩ ህይወትና ትስተኻኸል ትኽእል። ብንእሽተን ጀሚርካ ኢላ ዓብዪ ነገር ልዝለቕ ልኽእልና። ሓፍተይ ማዓረይ ሃምኣታት ትገብሪ ኢለ ይመኽረኪና። ኩልኹም ምኽርኹም ለግሱላ፣ ለግሳላ ኣሕዋተይ ማዓረይ። ብጣዕሚ እየ ልፈትወኩም፣ ብጣዕሚ እየ ለኽብረኩም። ሰሰናይ ንኩልኹም በብለለኹምዎ። ቻው።